ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ። ከመይ ጸኒሕኩም? እዚ ንጎ ንጎ ድመሓላለፍ ናይ መዓልቲ ቃል ናይ ኩልኹም ትሰምዖ ዘለኹም ሓደ ን10 ሰብ ሼር ይግበሮ። ሎሚ ድማ ጸጋ ኣብ ልዕሊ ጸጋ ተቐቢልና ኢና ድብል ቃል ክንርኢ ኢና። ክርስትና ጸጋ ተቐቢልካ ድጅመር ህይወት እዩ። መጽሓፍ ቅዱስ ክዛረብ ከሎ ወንጌል ዮሃንስ ምዕራፍ 1 ካብ 16 ክሳብ 17 ደሎ ከም ዝብል ቃል ኣሎ። ሕጊ ብሙሴ ተዋሂቡ እሞ ጸጋን ሓቅን ግና ብየሱስ ክርስቶስ መጸ። እምበኣር ከንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሪኢኹም፣ ተቐበልና እዩ ድብል። ብኻልእ ኣዘራርባ ዳግም ንኽንውለድ ከለና ከምቲ ቆልዓ ካብ ማህፀን ኣደ ክውለድ ክኽተሎ ዘለዎ መስርሕ ዘሎ፣ ሰብ ድማ ዳግም ክውለድ ሓደ ክኽተሎ ዘለዎ መስርሕ ጸጋ ኣብ ርእሲ ጸጋ ክበዝሐሉ ኣለዎ ዳግም ክውለድ። ስለዚ ዳግም ምውላድኩም ጥራሕ፣ ሓደሽቲ ፍጥረት ምዃንኩም ጥራሕ፣ ክርስቶስ ኣባኹም ምህላው ጥራሕ ጸጋ ኣብ ልዕሊ ጸጋ ካብቲ ኣባኹም ድሓደረ ክርስቶስ ተቐቢልኩም ኢኹም። እዚ ጸጋ እዚ ክንዓብየሉ፣ እዚ ጸጋ እዚ ርእሲ ክንኮነሉ፣ እዚ ጸጋ እዚ ብርሃን ዓለም ኮይንና ክንመላለሰሉ፣ እዚ ጸጋ እዚ ጨው ምድሪ ኮይንና ክንነብረሉ፣ እዚ ጸጋ እዚ ካብ ርእስና ሓሊፍና ንኻልኦት ክንተርፈሉ ዘኽእል ጸጋ ኣምላኽ እዩ። ንዘለዎ ይውስኾ ከም ዝብል መጽሓፍ ቅዱስ፣ ካብቲ ሓደ ብጸጋ ክንዓቢ ኣምላኽ ድደልየና ጸጋ ስለ ዘለና እዩ። ስለዚ ብሩኻት ሎማዓንቲ ንሓደ ነገር ንቕሑ፣ ንሓደ ነገር ተባራበሩ። ኦሬዲ ዳግም ምውላድኩም ጥራሕ ጸጋ ኣብ ልዕሊ ጸጋ ኣብ ውሽጥኹም ተቐቢልኩም ከም ዘለኹም ኣስተውዕሉ። እዚ ጸጋ ሒዝኩም ኮፍ ኣይትበሉ፣ እዚ ጸጋ ሒዝኩም ኣይትደቅሱ። ተስኡ፣ ንሕልምኹም ንበርዎ፣ ንራእይኹም ፈጽምዎ፣ ንኽብሪ ኣምላኽ ደው በሉሉ። ምኽንያቱ እዚ ጸጋ ንኽብሪ ጎይታ ከንብር ድኽእል ጸጋ ኣምላኽ እዩ። ስለዚ ነብሲ ወከፍኩም በዚ ጸጋ ኣብ ርእሲ ጸጋ ተቐቢልኩሞ ዘለኹም ውህበት ናይቲ ልዑል ብፍታውን ብምሕረቱን ኣባኹም ዝሓደረ፣ ኣባና ዝሓደረ በዚ ጸጋ እዚ ኣብ ህይወት ኣዚና ክንገዝእ ናይ እግዚኣብሔር ፍቓድ እዩ። ስለዚ ሎሚ ኣብ ህይወት ንምግዛእ ርእሲ ኾንኩም ንምምልላስ፣ ከምቲ እሱ ዝበለኩም፣ ከምቲ እሱ ዝረኣየልኩም ንርእስኹም ከምኡ ኾንኩም ክትረኽብዋ ነቲ ዝተቐበልኩሞ ጸጋ ኣምላኽ እመኑሉን ተጠቀሙሉን። ንስኹም ጸጋ ኣብ ርእሲ ጸጋ ዝተቐበልኩም ህዝቢ እቲ ልዑል ኢኹም። ሻሎም።